ኣቦን ኣዲኡን ክሞቱ እንከለዉ ዝነበሮ ኩሉ ነገር ስኢኑ ናይ ጎደና ተመሓዳራይ ኮይኑ ኣብ ብራንዳ እዩ ዝድቅስ። ድሕሪ 12 ዓመት ስድርኡ ቀቲሉ ህይወቱ ዘበላሽዩሉ ወዲ ክወጽእ እንከሎ ግን ሕንኡ ንምፍዳይ ሰብ ርእይዎ ናብ ዘይፈልጥ ኣራዊት ይቕየር። ኩሎም ቅድሚ ሕጂ ለማኒ ኢሎም ዝጸርፍዎ ሰባት እውን ትኽክለኛ መንነቱ ዝርእዩሉ ሰዓት ኣኺሉ ኣሎ። ኣብዚ ቻናል እነቕርቦም ፊልምታትን መደባትን እንድሕር ፈቲኹሞም ቻናልና ሳብስክራይብ፣ እዚ ቪድዮ ድማ ላይክ ኢልኩም ጀምርዎ። ክሳብ መወዳእታ ሰናይ ጻንሒት። ፊልምና ጅምር ድዋይት ዝተባህለ ወዲ ኣብ ናይ ማቱ ገዛ ኣትዩ ነብሱ እናተሓጸበ እናርአየና እዩ። መጀመርያ እቲ ኣየር ዝተረጋግዐን ሰላማውን እዩ ነይሩ። ግን እቶም ሰብ ገዛን ከይተጸበዮም ስለ ዝመጹ ክዳውንቱ ንኽገብር ግዜን ከይኣኸሎ ጥራሕ ነብሱ ብመስኮት ሃዲሙ ይኸይድ። ድዋይት ገዛ ዘይብሉ ገደም ሓደር ዋላ ይኹን ንዝተወሰነ ደቃይቕ ናይ ገዛ መቐረት ንምስትምቓር እዩ ናብ ናይ ማቱ ገዛ ኣትዩ ነይሩ። ካብቲ ገዛ ወፂኡ ክደርቕ ተሰጢሑ ዝነበረ ክዳውንቲ ሰሪቑ ናብ ትኽክለኛ ገዝኡ ይኸይድ። ኣብ ግምግም ባሕሪ ጠጠው ዝበለት ዝኣረገት መኪና። ቀትሪ ቀትሪ ገዛ ማቱ እናኣተየ ነብሱ እናተሓጸበን ምግቢ እናበልዐን ይውዕል። ምሸት ምሸት ድማ ናብዚኣ መፂኡ ይድቅስ። እቲ ምሸት ንሱ ኣብ ዳጓሓፍ ኣልሹ ዝረኽቦ ምግቢ ሒዙ ናብ መኪንኡ ተመሊሱ ይበልዕ እሞ ድቃስ ክሳብ ዝወስዶ መጽሓፍ እናንበበ ክዘናጋዕ ይሞክር። እቲ ዝቕጽል ንግሆ ድዋይት ካብ ድቃሱ ሓንቲ ፖሊስ ተተስኦ። እቶም ትማሊ ናብ ገዝኦም ዝኣትዮም ሰባት ከም ዝኸሰስዎን ክትኣስሮ ዝመጸትን ይመሲልዎ ነይሩ። ግን ቁሩብ ተረጋጊዓ ምስኣ ፖሊስ ጣብያ ንኽመጽእ ትሓቶ እሞ ፍቓደኛ ኮይኑ ምስኣ ይኸይድ። ድዋይት ክሳብ ሕጂ እቶም ሰባት ከሲሶሞ እስረይ ተወስደላ ኮይኑ ይስምዖ ኣሎ። ግን እታ ፖሊስ ካሊእ ጉዳይ ምዃኑ እናጽናዕንዐቶ ተብጽሖ። ኣቐዲማ ንኸይፈርሕ ትነግሮ እሞ ቅድሚ ዓመታት ክልተ ሰባት ቀቲሉ ተኣሲሩ ዝነበረ እሱር ከም ዝፍታሐሎ ትነግሮ። እምበኣር እዛ ፖሊስ ንድወይን ናብ እስር ቤት ወሲዳ ተጠንቅቐሉ ዘላ ምኽንያት እቲ እሱር ዌድ ስለ ዝኾነ እዩ። ዌድ ማለት ናይ ድወይን ስድራ ቤት ቅድሚ ዓመታት ዝቐተለ ወዲ። ድዋይት እዚ ዜና ፈጺሙ ኣይተጸበዮን። እታ ፖሊስ ንዝተወሰኑ መዓልታት ምስ ኣብቲ ፖሊስ ጣብያ ክጸንሕ ከም ዝኽእል ክትነግሮ እንከላ ድማ ንሱ ሓሳቡ ካሊእ ዘሎ እዩ ዝመስል። ኣብቲ ዝቕጽል መዓልቲ ድማ እታ ጠጠው ኢላ ዝነበረት መኪንኡ ነዳዲ መሊኡ ጋዜጣ ኣብ ኢዱ ሒዙ ምጓዓዝ ይጅምር። እታ ጋዜጣ እታ ፖሊስ ዝሃበቶ እንትኸውን ዌድ ብሓቂ ከም ዝፍታሐሎ ተረጋግጽ እያ። ዌድ መሳርሒ ከም ዘድልዮ ይውስን እሞ ናብ ሓደ ድኳን ከይዱ እቶም ሽጉጣት ልዕሊ መጠን ክባራት ምዃኖም ይርኢ። ንሱ ድማ ምንም ቅርሺ የብሉን። ሰሪቑ ክኸይድ ጋእሰ ጋእ እናበለ ይጸንሕ እሞ እቶም ናይ ድሕንነት ካሜራታት ምስ ረአየ ሓሳቡ ቀይሩ ናብ መኪንኡ ይስቀል። እቲ ምሸት ንሱ ብጥቓ ሓደ ናይት ክለብ እናሓለፈ እንከሎ ብዙሓት ጠጠው ዝበላ መኻይን ግን ድማ ዝሕልየን ሰብ ከም ዘየለ የስተውዕል። እቲ ኣጋጣሚ ተጠቒሙ ሓንቲ መኪና ቢትሮ ይሰብር እሞ ኣብ ውሽጢ ዝነበረት ናይ ኢድ ሽጉጥ ይሰርቕ። ግን ዕድለኛ ኣይነበረን፣ ምኽንያቱ እታ ዝሰረቓ ሽጉጥ ሴፍቲ ሎክ ነይርዋ። ኣብ ሓደ ገምገም ከይዱ እቲ ቁልፊ ክፈትሕ እናሞከረ እውን ነታ ሽጉጥ ይሰብራ እሞ ተናዲዱ እንዳጓሓፍ ይድርብያ። ዝሰርሕን እቲ ዝሓሰቦን ሽጉጥ ዋላ ይሃልዮ፣ ሕጂ ግን መንገዱ ኣይቋረጸን። ድሕሪ ዝተወሰነ ጉዕዞ ድማ ኣብ ናይ ቨርጂንያ ዓብዪ ቤት ማእሰርቲ ይበጽሕ እሞ ብትዕግስቲ ይጽበ። ዝቕጽል ንግሆ ሓንቲ ነዋሕ ሊሚዚን ናይ ዌድ ክሊቭላንድ ስድራ ቤት ሒዛ ትመጽእ። ዌድ ክፍታሕ እንከሎ እውን ነቶም ክጽበይዎ ዝጸንሑ ቤተሰቡ ተሓጒሱ ይሓቕፎም። ድወይን ኣብ መኪንኡ ኮይኑ እቲ ስድርኡ ዝቐተለሉ ሰብ ምስ ስድርኡ እናሰሓቐ ክርኢ እንከሎ ልዕሊ መጠን ይሓርቕ። እቲ ሕነ ናይ ምፍዳይ ድሌቱ ድማ ልዕሊ ማንም ግዜ ይውስኽ። እቶም ስድራ ንኽዘናግዑ ናብ ሓደ ባር ክኸዱ እንከለዉ ስዒብዎም ይኸይድ። ናብ ውሽጢ ምስ ኣተዩ ንእሽተይ ካራ ኣብ ኢዱ ሒዙ ብዳሕረዋይ ማዕጾ ከፊቱ ይኣቲ። ድወይን ክዳኑ ንኽቕይር ናብቲ ሽንቲ ቤት ምስ ዓብዪ ሓዊ ይመጽእ። ዌድ እውን ዓብዪ ሓዊ ክሳብ ዝኸይድን እታ ትኽክለኛ ሰዓት ክሳብ እትመጸሉን ዓቕሊ ገይሩ ይጽበ። እቲ ዓብዪ ሓዊ ከም ዝኸደ ምስ ኣረጋገጸ እውን ምንም ሰከንድ የጥፍእን። ነጢሩ ይኣቱ እሞ ንዌድ ብተደጋጋሚ ካራ ገይሩ ይወግኦ። ኣብ መጀመርያ ተጋጢምዎ ነይሩ። ድሕሪ ዝተወሰነ ባእሲ እውን ደጊሙ ርእሱ ይወግኦ እሞ ዌድን ከይደንጎየ ይመውት። ሙሉእ ሰውነቱ ደም ጠልቅዩ ብፍርሒ እናንቀጥቀጠ ካብቲ ባር ይወጽእ እሞ ናብ መኪንኡ ይምለስ። ግን ናይቶም ኣሕዋት ሊሞዚን ኣብኡ ጠጠው ኢላ ይሪኣ እሞ እግሪ ጎማኣ ከንኩላ ደልዩ ብታ ንእሽተይ ካራ ይወቕዓ። ግን ከይፈለጠ ኢዱ ይሓርድ እሞ እናበኸየ ናብ መኪንኡ ይኣቲ። መኪንኡ ክውልዓ ክሞክር እንከሎ እውን መፍትሑ ምስ ዌድ እናተባእሰ እንከሎ ኣብቲ ሽቓቕ ከም ዘውደቖ ይፈልጥ። ሕዚ እታ መፍትሒ ከይዱ ዘምጸላ ግዜ ስለ ዘይነበሮ እውን ናይቶም ዌድ ስድራ ቤት ጠጠው ኢላ ዝነበረት ሊሞዚን ሰሪቕዋ ይኸይድ። ኣብታ ሰከንድ ንሳ ኣሕዋቱ ንዌድ እውን ሬሳ ሓዎም ይርእይዎ እሞ ሕንኦም ንኽፈድዩ መሳርሒ ሒዞም እናጎዩ ይወጹ። ግን ድወይን ኣብ ትኽክለኛ ሰዓት ርሒቑ ከይዱ ነይሩ። ብምንም መልክዕ ድማ ከርክብዎ ኣይከኣሉን። ድወይን ብተግባሩ እናተደናገጸን ብውጽኢቱ እናፈርሐን መኪንኡ ሒዙ ካብቲ ቦታ ክርሕቕ እናሞከረ እንከሎ ግን ብድሕሪት ዝተሓብአ ሰብ ከም ዘሎ ይርኢ። ጠጠው የብላ እሞ ክወርድ እንከሎ ዊልያም ዝበሃል ናይቶም ስድራ ቤት ዝነኣሰ ኣባል ምዃኑ ይፈልጥ። ዊልያም ንድወይን ሙሉእ ሰውነቱ ደም ተኣሊኹ ክሪኦ እንከሎ እውን ዌድ ተጎዲኡ ድዩ ኢሉ ይሓቶ እሞ ድወይን ምንም ከይመሰሎ እወ ጽቡቕ የለን ኢሉ ይምልሰሉ። ክልቲኦም ስድርኡ ቀቲሉ ህይወቱ ስለ ዘበላሸየሉ ወጊኡ ከም ዝቐተሎ ይነግሮ እሞ ዊልያም እውን ወለዲ ዝቐተሉሉ ዌድ ከም ዘይኮነን ካብ እስሪ ዝተፈትሐሉ ምኽንያት ንሱ ምዃኑን የረድኦ እሞ ተደናጊጹ እናሃደመ እናኸደ ክሪኦ እንከሎ ሱቕ ይብል። ሕዚ ኣብታ ሊሞዚን ከም ዘሎ ስለ ዝፍለጥ ሒዝዋ ክጓዓዝ ኣይኽእልን። ንዓ ኣብቲ ጽርግያ ሓዲጉ ድማ ኢዱ እናደመየ ሰውነቱ እናንቀጥቀጠ ጉዕዞኡ በቲ ጫካ ይቕጽል። ኣብ መጠረሻ ቁሩብ ይጓዓዝ እሞ ሓንቲ ሰብ ዘይብላ ገዛ ይረክብ። እቲ ዕድል ተጠቒሙ እውን ሰውነቱ ተሓጺቡ ጨጉሩ ቆሪጹ ክዳውንቱ እውን ይቕይር። ድዌን እቲ ነዊሕ ጭሕሙን ጨጉሩን ክቆርጾ እንከሎ ፈጺሙ ካሊእ ሰብ እዩ ዝመስል። ኩሉ ምድላዋቱ ድሕሪ ምውዳእ ድማ ሙሉእ ምሸት ቴሌቪዥን እናቐያየረ ዌድ ከም ዝሞተ ዝነግር ዜና ኣብ ዝተፈላለዩ ቻናላት ይእልሽ። ግን ዋላ ሓንቲ ክረክብ ኣይከኣለን። እዚ ጉዳይ ድማ ልዕሊ መጠን የደንጉጾን የፍርሖን። ዝቕጽል ንግሆ እውን ካብቲ ዝጸንሐሉ ዝነበረ ገዛ ወጺኡ ሓፍቱ ሳም ክረኽባ ይኸይድ። ሒዛቶ ናብ ሓደ ካፌ ትኸይድ እሞ ናብኡ ዝመጸ ቅርሺ ደልዩ ስለ ዝመሰላ ክንደይ ኢኻ ትደሊ ኢላ ትሓቶ። ድዌን ናብኡ ዘምጽኦ ቅርሺ ከም ዘይኮነ ምስ ተረድኣ እንታይ ከም ዝገበረ ኩሉ ነገር ይናዘዝ። ዌድ ክፍታሕ እንከሎ ፍርሕን ንደትን ተቖጻጺርዎ ከም ዝቐተሎን ግን ሕጂ ብዛዕባኡ ዝንገር ዜና ስለ ዘይነበረ ልዕሊ መጠን ከም ዘስግአሎን የረድኣ። እቶም ስድራ ቤት ብጣዕሚ ሓደገኛታትን መፍርሕትን ስለ ዝነበሩ ሕነ ሓዎም ንምፍዳይ ናብ ሓፍቱ ንኸይመጹን ድሕንነታ ንምርግጋጽ ናብኡ ከም ዝመጸን የረድኣ። ሳም በቲ ጉዳይ ብጣዕሚ እያ ደንጊጻ ነይራ። ግን ከዓ እቶም ስድራ ቤት ንዓ እውን ይርብሽዋ ስለ ዝነበሩ ብምቕታሎም ብዙሕ ኣይሓዘነትን። ኣብ ሰዓት ግን ድዌን ብዛዕባ ደቃ ተጨኒቑ ስለ ዝነበረ ኣበይ ከም ዘለዉ ይሓታ እሞ ገዛ ከም ዘለዉ ነጊራቶ ንኽትሪኦም እናተጓየዩ ብሓደ ይኸዱ። ግን እቶም ናይ ዌድ ስድራ ቤት ኣይመጹን፣ እቶም ቆልዑት እውን ምንም ኣይተጎድኡን። ሳም ቀተልቲ ኣቦኣ ብምማቶም ዋላ ተሓጎስ ደኣ እምበር ደጊማ ሓደጋ ስለ ዘእትዮም ብጣዕሚ እያ ተናዲዳ ነይራ። ድዌን ነብሱ ኣሕሊፉ ንፖሊስ ከም ዝህብን ኣቐዲሙ ግን ድሕንነት ሓፍቱን ደቃን ከረጋግጽ ከም ዘለዎ ነጊሩ ከረጋግዓ ይፍትን። እታ ናይ ቀደም መኪንኡ ዝተመዝገበት ብዚ ናይ ሳም ገዛ ስለ ዝኾነ ብቐሊሉ ክረኽብዎም እዮም። ንዝተወሰኑ መዓልታት ካብቲ ከተማ ወፂኣ ንኽትጸንሕ ድማ ይልምና። ሳም ሓዋ ሓዲጋ ምኻድ ዋላ የሐጉሳ፣ ግን ንደቃ ክትብል ፈቓደኛ ትኸውን እሞ ናብቲ ናይ ገጠር ናይ ወለዶም ገዛ ትኸይድ። ድወይን ድማ ኣብቲ ገዛ ንወይኑ ይተርፍ እሞ እቶም ስድራ መጺኦም ክታኾስዎ ይጽበ። ልዕሊ መጠን ፈሪሑን ሰጊኡን ስለ ዝነበረ ድማ ድቃስ ክመጾ ኣይከኣለን። ሙሉእ ለይቲ ድማ መስአ ሒዙ ኣብ ሓደ ቦታ ተሓቢኡ ይጽበዮም። ንነዊሕ ሰዓታት ምንም ከይተፈጠረ ክጸንሕ እንከሎ ግን ቁሩብ ይረጋጋዕ እሞ ሻሂ ኣፍሊሑ ናይ ቀደም ናይ ስድርኡ ፎቶታት ናብ ምርኣይ ይኸይድ። ግን ሃንደበት ናይ ኣፍ ደጉኡ ናይ ዝመጻ ክልተ መኻይን ድምጺ ይሰምዕ። ተደናጊጹን ፈሪሑን ብቲ መስኮት ይቕልቀል እሞ እታ ናይ ቀደም ዝኣረገት መራት መኪንኡ ኣብ ኣፍ ደገ ገዝኡ ይሪኣ። እቶም ናይ ዌድ ስድራ ቤት ከም ዝረኸብዎን ከም ዝመጹን ግልጺ ምልክት እዩ ነይሩ። ድወይን ንዕኦም ዝኸውን መፈንጠር ምድላይ ይጅምር። ናብቲ መደቀሲ ገዛ ይኸይድ እሞ መተርኣስ ብውሽጢ ገይሩ ብኮቦርታ ብምሽፋን ዝደቀሰ ሰብ ከም ዘሎ የምስሎ። ናብ ሽቓቕ ኣትዩ እውን እቲ ማይ ይኸፍቶ እሞ ክንቀሳቐስ ከሎ ከም ዘይሰምዕዎ ርግጸኛ ይኾን። ብዙሕ እንከይጸንሑ ክልተ ናይ ዌድ ኣሕዋት ቢትሮ ሰይሮም ብመስኮት ናብ ውሽጢ ገዛ ይኣትዩ። እቲ ኣብ ሽቓቕ ዝነበረ ድምጺ ሰሚዖም ሰላሕ እናበሉ ንላዕሊ ክድይቡ እንከለዉ እውን እቲ ኣብ ታሕቲ ተሓቢኡ ዝነበረ ድወይን እናጎየ ንደገ ይወጽእ። እናጎየ ናብ መኪና ድሕሪ ምስቃሉ ከምልጥ እናሞከረ እንከይፈለጠ ሓደ ካብቶም ኣሕዋት ዝኾነ ቴድ ገጭዉ ንኡ ይስሕቶ። ድዋይት ተደናጊጹ ካብ መኪንኡ ወሪዱ ንቴድ ይሕዞ እሞ ንዓይ ዲኹም ንሓፍተይ ክትእልሹ መጺኹም ኢሉ ይሓቶም። ግን ቴድ ሙሉእ ንሙሉእ ንኡ ስለ ዝሰሓተ ናይ ድወይን ሕቶ ክምልስ ኣይኽእልን። እቶም ካልኦት ኣሕዋት ንኸይርእይዎ ናይ ቴድ ሬሳ እናጎተተ እናወሰደ እንከሎ ግን ሓው ንቴድ ዝኾነ ካሮል ፍላጣ መተኮሲ ሒዙ ይመጾ። ድዋይት ወዲቑ ዝነበረ ናይ ቴዲ ሽጉጥ የልዕል እሞ ካሮል ሃዲሙ ይኸይድ። ንቴዲ ናብ መኪንኡ ተሸኪሙ የእትዮ እሞ ተሓቢኡ ዝነበረ ካሮል ተኩሱ እግሩ ይወቕዖ። ዋላ ብጣዕሚ እናቐንዘዮ ግን ጠጠው ኣይበለን። ተፋጢኑ ናብ መኪንኡ ይኣቱ እሞ ብቓንዛ እናኣወየ ካብቲ ቦታ የምልጥ። ዝቕጽል ንግሆ ኣብ ሓደ ሰብ ዘይብሉ ቦታ ጠጠው የብላ እሞ ካብ ናይ ቴድ ጁባ፣ ቅርሺ፣ ካልኦት ዝተፈላለዩ ነገራትን ብምስራቕ ንባዕሉ ድማ ናብቲ ትራንክ ኣእትዩ ሓዲግዎ ይኸይድ። ድሕሪ እዚ መማረፂ ስለ ዘይነበሮ እታ ኣብ እግሩ ኣትያ ዝነበረት ሓጪን ብመጋዝ ይቖርጻ። ናብ ቅርብኡ ዝነበረት ከተማ ብምኻድ ናብ ፋርማሲ ኣቱ እሞ ነታ ዝተረፈት ሓጪን ካብ እግሩ ንምውጻእ ዘድልይዎ ንብረታት ይገዝእ። ግን እቲ ቃንዛ ልዕሊ ክጻወሮ ዝኽእል ስለ ዝነበረ መማረፂ ስኢኑ ናብ ሆስፒታል ሓገዝ ክሓትት ይኸይድ። ግን እተን ነርስታት እንከይሰምዓ ሰንኪ ፈሲስዎ ዝነበረ ብዙሕ ደምን ዝስምዖ ዝነበረ ልዑል ቃንዛን ውንኡ ስሒቱ ይወድቕ። ደጊሞ ዝተሰእላ ደቂቓ ኩሉ ሰውነቱ ዝነበረ ቆስልታት ተሰፍዩን ብደንቢ ተዓሺጉን እዩ። ኣብቲ ከባቢኡ ብዙሕ ደኳትርን ነርስታትን ስለ ዘይነበራ እውን ሰላሕ ኢሉ ብቲ ዳሕረዋይ ማዕጾ ወፂኡ ናብቲ ሓንትዎ ንቴድ ቆሊፉ ዝገደፈላ መኪንኡ ይኸይድ። ግን ሕዚ ቴድ ተሲኡ ካብቲ ዳሕረዋይ ሳንዱቕ እታ መኪና ንኸውፅዎ እናለመነ እዩ። ግን ንዕኡ እንከይሰምዐ መኪንኡ ኣልዒሉ ናብ ሓደ ቦታ ከይዱ ክዳውንቲ ይቕይር እሞ ናብ መኪንኡ ነዳዲ ምስ መልአ ናብቲ ናይ ሓፍቱ ገዛ ይኸይድ። ኣብኡ ምስ በጽሐ እቲ ከኣትዩ ሰይሮሞ ዝነበሩ መስትያት ኣዐርዩ እቲ ውሽጢ ገዛ እውን ሰብ ከም ዘይነበረ መሲሉ ብደንቢ ገይሩ የጽርዮ። ድሕሪ እዚ ተመሊሱ ናብ መኪንኡ ይኣቱ እሞ ኣብ ሃይስኩል እንከሎ ዝተስኣልዎ ናቱን ናይ መማህርቱን ፎቶታት እናገማጠለ ይርኢ። እዚ ኩሉ ግዜ ቴድ ኣብ ዳሕረዋይ ሳንዱቕ ኮይኑ ንኸውፅኦ ብተደጋጋሚ እዩ ዝልምንሎ። ግን ድወይን ምንም እንከይሰምዖ ፎቶኡ ምርኣይ ይቕጽል። ንነብሱ መሐለይን መከላኸልን ዝኾን መሳርሒ እንከይሓዘ ካብታ መኪና ከም ዘየውፅኦ ድማ ይደጋግመሉ። ኣብቲ ደፍተር እናገማጠለ ግን ናይቲ ናይ ቀደም ዓርኩ ቤን ፎቶ የርኢ። ቤን ካብ ትምህርቲ ቤት ምስ ወፀ ቀጥታ ናብ ሰራዊት ተሓዊሱ ብዙሓት ከባብታት ዓለም ተዋጊኡ ስለ ዝነበረ መሳርሒ ይህልዮ ኢሉ ክእልሾ ይኸይድ። ናብ ገዝኡ ኸይዱ ነዲኡ ይረኽባ እሞ ንድወይን ካብ ትሪኦ ነዊሕ ስለ ዘቑፀረት ንሱ ምዃኑ ንምእማን ትችገር። ኣብ መጥረሻ ንገዛ እትያ ትኩስ ሻሂ ተስትዮ እሞ ቤን ዝነብረሉ ኣድራሻ ሂባ ሰላም በለለይ ኢላ ትሰዶ። ናብቲ ክለብ ከይዱ ሙሉእ ምሸት እናኣለሸ ዋላ ይጽናሕ ክረኽቦ ኣይከኣልን። ቤን እቲ ናይ ባንዲ ሽፍቲ ወዲኡ ንደገ ክወፅእ እንከሎ ግን ንድወይን ይሪኦ እሞ ብጣዕሚ ይድንግጽ። ድዋይት ስድርኡ ክቕተሉ እንከለዉ ንዝተወሰኑ ኣዋርሕ ጠፊኡ ነይሩ። ቤን ካብቶም ዝእልሽዎ ዝነበሩ ሰባት ሓደ ስለ ዝነበረ ድወይን ሕጂ ክንዲ ገለ ሰብኣይ ኮይኑ ብህይወት ስለ ዝርእዮ ድማ ብጣዕሚ ይድነቕ። ድወይን ግን ብዙሕ እንከይተዛረበ መሳርሒ የድልየኒ ኣሎ፣ በጃኻ ሓግዘኒ ይብሎ እሞ ሒዝዎ ንገዝኡ ይኸይድ። ድዋይት እንታይ ከም ዝሓስብሎ ስለ ዘይተረድኦ ክሓትት ኣይደለየን። ካብቶም ኣቕሚጥዎም ዝነበሩ መሳርሕታት ድማ ስቕ ኢሉ ኣልዒሉ የርእዮ። ድወይን ንኽቕበሎ ኢዱ ክሰድድ እንከሎ ግን ከመይ ከም ዝጥቀመሉ ከይረኣኹማ ኣይህበካን፣ ንባዕልኻ ወይ ንዓይ ተወቃዕካኒ ከይብሎ እሞ ድዋይት ፍቓደኛ ይኸውን። ቁሩብተይ ደቃይቕ ከውግዑ እንከለዉ እውን ቤን ድዋይት ማዕረ ክንደይ መከራ ከም ዘሕልፍሎን ብፍላይ ሕዚ ድማ ኣብ ከባድ ሰዓት ከም ዘሎን ይርድኦ። ሕዚ መሳርሒ ስለ ዝረኸበ ናብ መኪንኡ ይምለስ እሞ ነቲ ተዓጽዩ ዝነበረ ቴድ ይኸፍቶ። መሳርሒኡ ናብ ግንባሩ ኣነጻጺሩ ድማ ንዓይ ዲኹም ንሓፍተይ ክትእልሹ ናብ ገዛኣ መጺኹም ኢሉ ይሓትት። ቴድ ናብቲ ገዛ ዝመጹ ንዕኡ ክእልሹ ምዃኖም ድሕሪ ምንጋር ድወይን እንታይ ኮይንኩም ናብ ፖሊስ ዘይከድኩም ኢሉ ይሓቶ እሞ ስድራ ቤትና ነገራት ባዕሎም ምውዳእ እዮም ዝፈትዩ፣ ናይ ፖሊስ ኢድ የድልዮምን ኢሉ ይነግሮ። ድወይን ኣብዚ ሰዓት ብጣዕሚ ደኺሞን ተሰላችዩን ስለ ዝነበረ ኣነ ነፍሰይ ኣሕሊፈ ክህብ እየ፣ ንሓፍተይ ግን ከይትቐርዋ ኢሉ ይነግሮም እሞ ቴድ ግን ነገራት ከምኡ ከም ዘይሰርሑን ንሱ ተተኣሰረ ሓፍቱ እቲ ዋጋ ከም ትኸፍሎን ይነግሮ። ቀጺሉ ድወይን እናተጠራጠረ ናብ ቴድ ቅርብ ይብል እሞ ናይ ብሓቂ ድዩ ሓውካ ወለደይ ዘይቀተሎም ኢሉ ይሓቶ። ቴድ እውን ብትኽክል ወለዱ ንዌድ ዝቐተለ ኣቦኦም እምበር ሓዉ ዌድ ከም ዘይኮነ ይነግሮ። ንምንታይ ኢሉ ክሓትት እንከሎ እውን ኣቦኡ ንድወይት ምስ ኣዲኦም ነቶም ኣሕዋት ርክብ ከም ዘለዋ ምስ ፈለጠ ብንደትን ሕርቃንን ተመሊኡ ንኽልቲኦም ከም ዝቐተሎም ይነግሮ። ኣቦቶም ኣሕዋት ኣቦኡ ንድወይት ጥራይ ክቐትል እዩ መጺኡ ነይሩ። ኣዲኡ ዝቐተለሉ ምኽንያት ሰብኣያ ንኽትከላኸለሉ ስለ ትምኩር ነበረ ጥራሕ እዩ። ዌድ ዝተኣሰረሉ ምኽንያት እውን ነቲ ካንሰር ዝነበሮ ኣቦኦም ኣብ እስር ቤት ንኸየእቲ ጥራሕ እዩ። ድወይን እዚ ኩሉ ታሪኽ ድሕሪ ምስማዕ ብንደት ይምላእ እሞ ጥይት ይትኩስ። ግን ምንም ስለ ዘይሰልጠነ ጎበዝ ተኳሳይ ኣይነበረን። ኣብታ ናይ መጀመርያ ተኹሱ ድማ ንቴድ ይስሕቶ። ድዋይት ንሓፍቱ ይፈርሕ፣ ንነብሱ ድማ ይጸልእ ዋላ እዩ እምበር ትኽክለኛ ቀታሊ ኣቦኡ ከም ዘይቀተለ ክፈልጥ እንከሎ ግን እቲ ሕነ ናይ ምፍዳይ ድልየቱ ደጊሙ ይለዓል። ድዋይት ንቴድ ስልኪ ይህቦ እሞ ስድራኻ ክረኽቦም ስለ ዝደሊ ናብ ሓደ ቦታ ጸዋዓዮም ኢሉ ይነግሮ። ቴድ ግን ይሽውዶ እሞ ናብ መሬት ኣውዲቑ ምስ ቀጥቀጦ ሽጉጡ መንጢሉ ክቐትሎ እናተዳለየ ይጸንሕ። ንስኻ ሕነኻ ንኽትፈዲ ዕድመ ልክዕኻ ጽርግያ እናነበርካ፣ ቀተልቲ ወለድኻ ግን ዕድመ ልክዖም እናተጫወቱን እናሰተዩን ድላዮም እናነበሩ እዮም ኣሕሊፎሞ። ስድራኻ ዝተቐተሉሉ መዓልቲ ተትመውት ምሐሸካ ኢሉ መሳርሒኡ ከልዕል እንከሎ ግን ደድሕሪኡ እናመጸ ዝነበረ ቤን ብርሕቐት ተኩሱ ንቴድ ይቐትሎ። ቤን ንድወይን ተጨኒቑሉ ስለ ዝነበረ ብሚስጥር እናተኸታተሎ ከም ዝነበረ ድሕሪ ምርዳእ ሬስኡ ናብ መኪና ይሰቕልዎ እሞ ድዋይን ኩሉ ነገር ንቤን ይነግሮ። ቤን ታሪኹ ኮፍ ኢሉ እናሰምዐ ድሕሪ ምጽናሕ ካሊእ ዝፈኾሰትን ዝሐሸትን መሳርሒት ይህቦ። ድዋይት እውን ብዛ ሽጉጥ ጎበዝ ተኳሳይ ዝተቐየረ እዩ ዝመስል። ሕነ ናይ ምፍዳይ ልኡኽቶኡ ንምውዳእ ቅድሚ ምኻዱ ድማ ንቤን ናብ ዘይምልከቶ ጉዳይ ጎቲቱ ስለ ዘእተዮ ይቅርታ ይሓቶ። ቤን ግን እዚ ገጢምካኒ ንስድራይ ተዝገጥም እስኻ ትገብሮ ኣለኻ እየ ክገብር ነይረ፣ ብዛዕባኡ ድማ ምንም ኣይትጨነቕ ኢሉ ሕነ ስድርኡ ንኽፈዲ ጽቡቕ ተመንዩ ይሰዶ። ናይ መጠረሻ ስንብቶም ኮይኑ ተሓቋቒፎም ምስ ወድኡ ድወይን ካብ ናይ ቤን መኪና እቲ ባትሪ ነቒሉ ይወስዶ። ምኽንያቱ ድማ ከምቲ ዓንተዎ ዝገበሮ ንኽሕግዞ ኢሉ ብሚስጥር ንኸይስዕቦን ናብ ዘይምልከቶ ጉዳይ ኣትዩ ህይወቱ ንኸየበላሽን እዩ። ኣብ መጠረሻ ንማንም ክጽበን ክሃድንን ስለ ዘይደለየ ፊት ንፊት ንኽገጥሞም ናብቲ ኣብ ጫካ ዝርከብ ናይቶም ዝደልዮምሎ ስድራ ቤት ገዛ ይኸይድ። ግን ኣብቲ ውሽጢ ኣትዩ ሓደ ብሓደ ንኩሉ ክፍልታት ዋላ ፈቲሹ ዋላ ሓደ ሰብ ክረክብ ኣይከኣለን። ኣብ ክንድኡ ብኹሉ ገጽ ዝተፈላለዩ ዓይነታትን መጠናትን መሳርሕታት ኣለዉ። ንኹላቶም ብምእካብ ድማ እቶም ስድራ ክምለሱ እንከለዉ ንኸይጥቀሙሎም ናብቲ ኣብ ቀረባ ዝነበረ ቃላይ ይድርብዮም። ድሕሪ እዚ ኣብቲ ከባቢ እናተንቀሳቐሰ እንከሎ ናይቲ ኣቦኡ ዝቐተለ ሰብኣይ መቓብር ይረኽቦ እሞ ኣብ ልዕሊኡ ይሸይን። ናብቲ ገዛ ተመሊሱ ንዝተወሰኑ ሰዓታት ድሕሪ ምዕራፍ እቶም ስድራ ክመጹ እንከለዉ ሓያል ኲናት ከም ዝህሊ ስለ ዝተረድኦ ብዝተፈላለዩ ናይ ፈርኒቸር ኣቑሑት መከላኸልን መሕበእን ቦታ የዳሊ። ሙሉእ ለይቲ መሳርሒ ኣነጻጺሩ ዋላ ይጸበ ደኣ እምበር ማንም ሰብ ኣይመጸን። ኣብ መጠረሽኡ እናተታኸሰ ድሕሪ ምጽናሕ ድቃስ ይወስዶ እሞ ዝቕጽል ንግሆ ተሲኡ እቲ ኣብ መኪንኡ ዝነበረ ናይ ቴድ ሬሳ ኣውጺኡ ኣብ ጥቓ ናይ ኣቦኡ ይቐብሮ። ኣብ መጠረሻ ተስፋ ቆሪጹ ካብቲ ገዛ ንክኸይድ ስለ ዝሓሰበ ነቶም ስድራ መልእኽቲ ይገድፈሎም። ኣቦኡ ዝቐተለ ሰብ ብትኽክል መን ምዃኑ ከም ዝፈለጠን ሕጂ ካብ ክልቲኡ ስድራ ክልተ ሰባት ስለ ዝሞቱ ክልቲኦም ማዕረ ኮይኖም ህይወቶም ብሰላም ንክቕጽሉ ሓሳብ የቕርበሎም። እቲ ምሸት ንሱ እናተጸበየ ድሕሪ ምጽናሕ እቶም ዝተረፉ ኣባላት ስድራ ቤት እናጎየዩ ናብቲ ገዛ ይመጹ። ንሳቶም እቲ መልእኽቲ ክሰምዑ እንከለዉ ድዌይን ኣብ ሓደ ጸግዒ ተሓቢኡ መሳርሒኡ ኣነጻጺሩ ይጽበዮም ኣሎ። ካሮል ተናዲዱ ንሓፍትኻ እውን ክንቀትላ ኢና ኢሉ ዓው ኢሉ ክዛረብ እንከሎ ግን ካብ መሕብኡ ይወጽእ እሞ ተኩሱ ይቐትሎ። ኣብ መጠረሻ ኣደን ጓልን ይተርፋ እሞ ንድዌይን መሳርሒኡ ንኸውርድን እቲ ደም ምፍሳስ ጠጠው ንኽብልን ይልምንኦ። ግን እዚ እናተፈጠረ እንከሎ ዊልያም ከይተርአየ ብድሕሪት ይኣቱ እሞ ንድዌይን ኣብ ከብዱ ይወቕዖ። ኣዲኡን ሓፍቱን ንዊልያም ደጊሙ ርእሱ ንኽወቕዖን መሊኡ ንኽቐትሎን ብተደጋጋሚ ይነግርኦ። ዊልያም ግን ነቲ ብዙሕ ደም ዝፈሶ ዝነበረ ድዌይን ደጊሙ ክትኩሰሉ ኮነ ክቐትሎ ድሌት ኣይነበሮን። ድዌይን ተመሊሱ ንዕኡ ምቕታል ከም ዘየድልዮ ይነግሮ እሞ መኪንኡ ኣበይ ከም ዝሓብኣ ነጊሩ ከይዱ ንኽጠፍእን ተመሊሱ ንኸይመጽእን ይነግሮ። ዊልያም ክወጽእ ክብል እንከሎ እውን ድዌይን ሓዉ ምዃኑ ይነግሮ። ኣቦኡ ንድዌይንን ኣዲኦም ነቶም ኣሕዋትን ይራኸብሉ ዝነበሩ ሰዓት ዝተወለደ ቆልዓ እዩ። ዊልያም እውን እዚ ሰሚዑ መሳርሒኡ ደርብዩ ቀስ ኢሉ ካብቲ ገዛ ይወጽእ። ኣብ ውሽጢ ተሪፈን ዝነበራ ኣደን ጓልን ሃንደበት መሳርሒ የልዕላ እሞ ንድዌይን ይትኩሳሉ። ዊልያም ኣብ ደገ ኮይኑ እዚ ኩሉ ተኹሲ ይሰምዖ፣ ግን እንታይ ከም ዝተፈጠረ ንምርኣይን መን ብህይወት ተሪፉ ንምርኣይን ኣይተመለሰን። ኩሉ ነገር ብድሕሪት ሓዲጉ ድማ ናብ መኪንኡ ተሰቒሉ ካብቲ ዓዲ ይጠፍእ። ንሕና ናብ ውሽጢ ክንምለስ እንከለና ግን ድዌይን ቀተልቲ ስድርኡ ሙሉእ ንሙሉእ ቀቲሉ ናይ መጠረሻ ትንፋሱ እናተንፈሰ ንሪኦ። ኣብ መጠረሻ ድዌይን ሕነ ዝሞቱ ስድርኡ ፈድዩ ጠፊኡ ዝነበረ ሓዊ ረኺቡ ሓፍቱ እውን ካብ መከራ ኣድሒኑ እዚ ፊልም ይውዳእ። ፈቲኹም ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ምሕላፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።